ሰላም ኩራት ሕዋተይ ከመይ ቀኒኹም? ሰላም ቀኒኹም ትኮኑ ከዓ ተስፋ ይገብር። ሰናይ ተምሳኹም ዘለኹ ናይ ሎም መዓልቲ ኣብ ድሕ ዘልኩም መፅእ ኣለኹ። ናይ ሎም መዓልቲ ቪድዮና ከዓ ናይ ፆም ፀብሒ ክትከውን ንሰ ከዓ ብክልተ ዓይነት ዓደስ ኣብ ሓንቲ ድስቲ ኢና ክነዳልዎ። ብጣዕሚ ፍሉይ ጣዕሚ ዘለዎ ኣነ ብጣዕሚ ፈትያ ደቂቃ ክፈትዎ ማዓት እዮም። ቆልዑ ብፍላይ ብጣዕሚ ክፈትዎ ማዓት እዮም። ስለዚ ተስፋ ይገብር ከዓ ክትፈትዎ። ስለዚ ኣብታ ቪድዮ ካብለኩም እየ ምሳይ ፅን ኣብዚ ቀሪበ እዮም ዘለኹ ነገራት ከዓ ኣብዚ ዕርድ ኣለኒ ቀመም ማለት እዩ። ኣብዚኣ እውን ኮሙን፣ ሮዝመሪ ወይ ከዓ ኣዝማሪኖ ኣለኒ። ኣብዚኣ ከዓ ዓደስ ማለት እዩ። እዚ ሕጂ እቲ በዓል ጃኬት ወይ ከዓ ፀሊም ዓደስ ማለት እዩ። ደቂቅ ዝበላ ናተይ ኣሎ ዝተፈላለዩ ዓይነት እዩ። ሰለስተ ኣርባዕተ ዓይነት ኣሎ እቲ ዘለና ኣነ ይጥቀማለኹ። እዚኣ ኣብዚኣ ከዓ ቀይሕ ዓደስ ማለት እዩ። ስለዚ ኣነ ክልተ ኩባያ ተጠቂመ ዘለኹ። እዚያ ኩባያ ጌርያ ንኸሪኦኩም ኢለ እዚያ ኩባያ ተጠቂመ ዘለኹ። እዚኣ እውን ከማ ሓንቲ ኩባያ። ስለዚ ጠቕላላ ክልተ ኩባያ ይጥቀማ ኣለኹ። ስለዚ ኣብዚኣ ከዓ ጉዕ ሓንቲ ዕብይ ዝበለት ካዚኣ ከዓ ተመራር ማለት እዩ። ኣብዚኣ ከዓ ክልተ ኮሚደረ ኣለኒ። ኣብዚኣ ከዓ እታ ናይ ቅመማት ባከለኹ ተጮ ዝጥቀመለያ እዚኣ። እዚኣ ከዓ ሽጉርቲ ማለት እዩ። ሽጉርቲ ሕጂ እዚኣ ደቕደቕ ዝበላየን ሓሙሽተ ሓባ ተጠቂመ ኣለኹ። እሱ ከከምቲ ንሰርሖ እቲ ፀብሕና ተዓቐን ክሪኦኩም ኢለ እምበር ማሲ ከከም ፋሚሊና ከከም ስድራና ክንሰርሖ ንክእል ኢና። ኣብዚኣ ከዓ ጅንጅብል፣ ፃዕዳ ሽጉርቲ ኣብ በሪ ዝፀንሐ ኣለኒ። ስለዚ እዚአንን ድን ዘለያኒ ሕጂ ከዓ ሽጉርቲ ኮሚደረ ኩሉ ከራቲፈ ክመለሰኩም እየ ምሳይ ፅና። ሕጂ ኣብዚኣ ተቐዲምና ንገብራ ዓደስና ኣብዚኣ ሓዊስና ክልተ እየን ንሓፅቦ ፅቡቅ ጌርና ማይ ጥሪ ስጋብ ዝወፅእ ንሓፅቦ ማለት እዩ። ሓፂብና ከዓ ምስ ክተታ እዚኣ ቀዲምና ኢና ሓፂብና ምስ ክተታ ዘለና በቲያ ከዓ እቲያ እዛ ፀብሒ ግን ብኣልጫ ኢና ክንሰርሓ። ኣልጫ ማለት እዩ በርበረ ይኮና ብጣዕሚ ክጥዕም ማዓት እዩ። ክንሓፅቦ ከለና ከምዚ ጌርና ፅቡቅ ጌርና ሕሲ ነብሎ ነዛም ፅቡቅ ጌራ ክፃረየልና ብፍላይ ቀሓር ዝገብረልና ገለ ሰባት እንተልና ፅቡቅ ጌርና ንሕፀቦ። ሕጂ ከም እትሪእዎ ዘለኹም ፅሩይ ማይ ኮይኑ ኣሎ። በቂ ከምዚ ጌርና ሕፅብ ኣቢልና ንሰክትቶ ነብስሎ ማለት እዩ። ሕጂ ከዓ ኣብዚኣ ቀደስና ፅቡቅ ጌርና ሓፂምና ነብሰዳለና ከዓ ኣብ ድስቲ ገምጢልና ከዓ ነብስሎ ማለት እዩ። ትሕስ በላሓዊ ጌርና ንስክትቶ መታን ክበስለልና። ሕጂ እዚኣ ከም እትሪእዎ ዘለኹም እታ ሽጉርቲ ተን ሽጉርቲ ከርቲፈ እዚኣ ገይረና ኣለኹ። ኣብዚኣ ከዓ ትበስለልና ኣላ እቲ ዓደስ ማለት እዩ። ኩለን ብሓደ እየን ዝኸዳ። ስለዚ ሽጉርትና ደቓለና ከዓ ንጅምር ኢና። ሕጂ እዚኣ ከዓ ተን ሽጉርትና ሰቴትና ማለት እዩ። ዘይቲ ዝኣኽለና ዘይቲ ንገብረሉ ዘይቲና ጌርና ከዓ ቁሩብ ንቀልዎ ማለት እዩ። ድሕሪ ኣልጫ ስለ ክንሰርሖ ዝኮና ከዓ ዕርዲ ማለት እዩ። ካብቲ ቀሪበያ ንወርቂ ዝረክኹም ቁሩብ ዕርዲ ዝኣኽለና ንገብረሉ ምስቲ ዕርዲ ጌርና ከዓ ቁሩብ ንቀልዎ ማለት እዩ። ሕጂ እቲ ሽጉርቲ ደስ ዝብለና ዓይነት ሽጉርቲ ክንጥቀም ንክእል ኢና። ኣነ ብጫ ሽጉርቲ ተጠቂመ ኣለኹ። ምስ ኣልጫ ግን ንስኡ ፅቡቅ ዋላ ቀይሕ እውን ክጥቀም ንክእል ኢና። ሕጂ እቲ ቀይሕ ግን ከምዚ ፀሊም ይኸውን ማለት እዩ ምስቲ ልጫ። ስለዚ ኣነ ዝበዝሕ ግዜ ቀይሕ ሽጉርቲ እየ ዝጥቀም፣ ግን ምስ ልጫ ግን እቲ ብጫ ሽጉርቲ እውን ኣድላዩ ሓደሓደ ግዜ ማለት እዩ። ሕጂ ቀፂልና ብዚኣ ከዓ ካብቲ ዘዳልኹ ፃዕዳ ሽጉርትን ጅንጅብልን ማለት እዩ። ሕጂ ቀዲመ የቱ ኣለኹ እንተደሊና እውን ድሕርና ክነእትዎ ንክእል ኢና ማለት እዩ።
ሕጂ እዚ ቀፂልና ተን ክልተ ሓባ ኮሚደረ ከቲፈ ዘዳለኸውን ሕጂ የትወ ኣለኹ ማለት እዩ። ሕጂ ፅቡቅ ጌርና ምስ ሽጉርቲ ክንቀልዎ ኢና ማለት እዩ። ስለዚ ሕጂ ቆርባ ስቤዛ ብዚ ብዙሕ ልህል እዩ፣ ግን ከም ድልየትና ሕጂ እቲ ስቤዛ ከም ድልየትና ክንገብሮ ንኽእል ኢና። ግን እቲ ስቤዛ እንተበዝሐ ብጣዕሚ ጥዑም ዝገብሮ ብፍላይ ሽጉርቲ ማለት እዩ። ስለዚ እሱ ከም ምርጫና ክንገብር ንኽእል ኢና። ሕጂ ከምዚ ጌርና ቆርብ ጥብስ ክነብላ ኢና ኩሉ ብሓደ ማለት እዩ። ሕጂ እንዳተዋህደ ፅቡቅ ኮይኑ ይበስላሎ እቲ ስቤዛ ማለት እዩ፣ ኩሉ ማለት እዩ ብሓደ። ስለዚ ቁርብ እንዳኮስና ከዓ ንከታተሎ ማለት እዩ። ሕጂ ኮስና ከዓ ክደን ኣቢልና ንገድፎ ማለት እዩ። ሕጂ ፅቡቅ ኮይኑ እቲ ስቤዛና ይበስላሎ ብሓደ ተዋሂዱ ማለት እዩ። ብጎንኻ ከይነር ሰዓት ኣደስ ሰቅተትናያ እንዳኮስና ማለት እዩ። እዚ ኣደስ ከዓ ናይ መሓዝ ባህሪ ስለ ዘለዎ ትሕት ዝበለ ሓዊ ጌርና ቀስ ጌርና ነብስሎ። ሕጂ እቲ ኮሚደረና ምስ ኣተናዮ ቁሩብ ምስ ጠበስናዮ ምስ ሽጉርቲ ከዓ ቀፂልና ቁሩብ ማይ ንገብረሉ ሓደ ኩብያ ዝኸውን ከየብዛሕና ማለት እዩ። ከምዚኣ ጌርና ሕጂ እቲ ማይ ምስ ገበርና ኣሎ ሕወስ ኣቢልና ፅቡቅ ጌርና ክድን ኣቢልና ከዓ ንገድፎ ክበስል ትሕት ዝበለ ሓዊ ጌርና ማለት እዩ። ቀፂልና ከዓ ካብዛ ናይ ሕምልትን ጨው ከምኡ እውን ናይ ሕምልቲ ቀመምን ጨውን ተሓዋሶ ስለ ዝኮነ ካብዚኣ እዚ ዝጥቀም ካብዚኣ ከዓ ቁሩብ ገብረላ እንዳጣዕምና ጨው ግን ከይበዝሐና ማለት እዩ። ጨው ኣለዎ ብዙሕ ዝቀመም። ሕጂ እዚ ክልተ ዓይነት ኣደስና ከዓ ብሓደ በሲሉ ኣሎ። ከምቲ ትሪእዎ ቀይሕ ኣደስ ዘለዎ ከማና ይመስልኒ እቲ ፀሊም ኣደስ እዩ ዝስዕሮ። ብጣዕሚ ፅቡቅ ኮይኑ በሲሉ ኣሎ። ሕጂ እቲ ስቤዛና ቁሩብ ብስል ምስ በለካ ብዙሕ ነብሱሉ የብልናን እቲ ስቤዛና ፅቡቅ ጌር መውት የብሉን። ቀስ ጌርና ከዓ እቲ ኣደስ ዘብሰልናዮ ከዓ ናብዘይ ንሕውሶ ማለት እዩ። ሕጂ እዚኣ ከዓ ቀስ ጌርና ናብቲ ስቤዛና ንሕውሶ ማለት እዩ። ተኣደስና ሕጂ ኣደስና እንዳበሰለት እያ እንዳተዋህደ እዩ ምስ ስቤዛ ብጣዕሚ ጨንጎልን ክጥዕ ማዓት እዩ ሃነኒ ዝብል። ስለዚ ከምዚኣ ጌርና እውን ትሕት ዝበለ ሓዊ ጌርና ግድን ኣይኮነ ናብኡ ክንፅበዩ ማለት እዩ። ካሊእ ስራሕና እናሰራሕና እውን ቀስ ኢሎ ክንተተኸልና ይኽእል እዩ ማለት እዩ። ስለዚ ኣይነርሕቕ። ሕጂ ከም ዝርእዎ ዘለኹም ኣደስና ፅቡቅ ኮይኑ ተተኽቲ ከሎ ሕጂ ቀመም ከዓ ቴኮሙን ሮዝመሪ ውቆጥ ማለት እዩ። ሮዝመሪ ተደልና ውቁ ከሎ ብዕንጨቱ ክንጥቀም ንኽእል ኢና፣ ተደልና ክንወቅጦ ንኽእል ኢና። ግን እቲ ዝጣዕመ መቐረቱ ብጣዕሚ ጥዑም ዝገብሮ እንቲ ፀብሒ ዝተወቀጠ እዩ። ኣነ መጀመርያ በቲ ዕንጨቲ ይጥቀም ነይረ፣ ዳሕራይ ግን ወቂጠ ምስ ፈተንኩዎ ብጣዕሚ ጥዑም ኮይኑ ረኪበ እዮ። ወቂጠ ካብ ዝጥቀም እውን ዳርጋ ክልተ ዓመት ገለ ተጠቂመ ኣለኹ። ብጣዕሚ ጥዑም እዩ ዝገብሮ ትጣዕሙ ፅቡቅ እዩ ምስቲ መሳለጫ ነገር ማለት እዩ። ስለዚ ካብ ብዕንጨት ክትረኽቦ ሕጂ ቆልዑ ሕጂ መብዛሕትኦም ተሪእሞ ክበልዑ ይደልዩን እዮም። ስለዚ ተወቂጡ ግን ዘለዎ እውን ኣይመስልን እዩ። ብመቐረቱ ጥራይ ዝፍለጥ ወላ ንዓበይት ከማ ክትረኽቦ ከለካ ብዕንጨትስ ደስ ኣይብለካን እዩ። ፍረሽ ተዘይኮይኑ እዚ ኣብ ከሎ ማለት ብርሕሱ። ስለዚ ከምዚ ኣይላ ዳርጋ እንዳተወዳት እያ ብጣዕሚ ክትሪኣ ክትበልዓ ብጣዕሚ እያ ፅብቕትን ጥዕምትን። ስለዚ ክድና ቢናካ ተቐመም ቁሩብ ገድፎ ኢና። እምበር ገስ ሕጂ ከዓ ኣብዛ መወዳእታ ከዓ ዝተርፈና ጉዕ ማለት እዩ። ጉዕ ታዕቢ ዝበለት ሓንቲ ተመራርካታ ንእሽተይ ማለት እዩ። ስለዚ ሕጂ እቶም ዘበለናየቲ ጉዕ እቲ ዓብዪ ኳ ይመርር ብዙሕ ንጫና እዩ እምበር እቲ ደቂያ ግን ብጣዕሚ ስለ ዝመርር ቆልዕ ተልዮምና ንደቅና ከይመርሮ ማለት እዩ። እቶ ኣቢልና ነጥፍኦ ማለት እዩ። እቲ ጉዕ ምሰተናየስ ቀልጢፍና ክነውርዶ ኣለና። ሕጂ ከም ትሪእዎ ዘለኹም ብጣዕሚ ምሕፋሱ መቕጣኒ ብጣዕሚ ፅቡቅ ኮይኑለይ ኣሎ፣ ከምቲ ዝደልዮ ኮይኑለይ ኣሎ ማለት እዩ። ሕጂ መቕጣን ምሕፋስ ከም ደስ ዝበለና ክገብሮ ንኽእል ኢና፣ እሱ ከም መሪጫና ማለት እዩ። ስለዚ ከምዚኣ ጌርና ውሃህደ ቢናኻ ወዲእና ኢና ሕጂ ቀሪብካ ምብላዕ እያ ማለት እዩ። ሕጂ ብዚኻ እንጀራና ጌርናኻ ክንጥዕማ ኢና ንቀርባ ማለት እዩ። ተደልናው ብባን እውን ክንበልዖ ንኽእል ኢና፣ ብዝኾነ ክብላዕ ይኽእል እዩ።
ማቀረታሞ ክነግረኩም ኣይክእልን እየ ከም ቀደማያ ንዓይ ማለት እዩ። ስለዚ ክጣዕሚ ዓዲ ኮይና ዘላ ከምዚኣ ገርኩም ከዓ ሰሪሕኩም ፈትንዋ ተስፋ ይገብር ከዓ ክትፈትዋ ተፈቲኹማ ከዓ ከምቲ ልሙድ ሸር ላይክ ከምኡውን ኮመንት ኣይፈለየን ሕቡራት ኣሕዋተይ ኣቀጻሊ የራኽበና ሰሰናይ ጠጥዕሙ ንኹልና ቻው።